ትመትል ጥይት ኣጋጣሚ ኣኹሊሰዮ ነይረ። ወቒዐዮ እቲ ኢዱ። በቃ ወዲኡ እቲ መሳርያ መፂኡ፣ ቀጥታ መፂኡ። እቲ ብሎት ተወቕዐስ ኣይተመለሰን፣ መፂኡ ቀጥታ ናባይ መፂኡ። መፂኡ ናባኻ መፂኡ? እዋ፣ መፂኡ ተጋጢምና። ተጋጢምና በቃ። ምስ ነብሪ? እዋ፣ ሓደ ምስ ነብሪ። ይገርም እኮ እዩ። ኣብዚ ማሕበራዊ ሚድያ ዝተፈላለየ ሕካያ እንዲኻ ትሰምዕ። ሕጂ ሓደ መን እዩ ሰብኣይ፣ ሕጂ ይዝከረኒ ስሙ። ግን እንታይ ይብል ነይሩ መስሊኩም? ንዛረብ ነይርና ገለስ ገለ ኢሉ ጸሪፍኒ ኢሳያስ ኣፈወርቅስ ዳሕራይ ጸፊዐ ገዲፈዮ ሃዲመ ሽዑ ከይደ በቃ ዘሊለ ከይደ በቲ ጎቦ ገለ ገለ ከምኡ ኢሉ ዝዛረብ ነይሩ መቸም። ሕጅስ ኣልዕል ኣቢሉ እዩ ተረዲእኹምኒ። ወላ ሓንቲ ከምኡ ይግበር ዋላ ድሒሩ ገለስ በቃ ሳክት ሓስየ ገለ ኢሉ ተዛሪቡ። ሕጂ ናይዚ ወዲ ከዓስ በቃ እዋእ ኣታ ንዓባ ነብሪ እቲ ንፈልጦ ነብሪ ድዩ ዋላ እንታይ? ሰዓት ይባል ማታ ኣነ እንድዒ 1 ሰዓት ክኾን ኢለ። እዚ ንፈልጦ ነብሪ ድዩ ወላ ካልእ ነብሪ ኣሎ ድያ? ካልእ ነብሪ ከ የሎ ኣብ ትግራይ ጋይስ? ግምቶ እዩ በቃ ውዒልና በቃ ናውደቕኒ ናውደቕኩ ናውደቕኩ ናውደቕኒ ውዒልና። ኤፐ። በቃ ድሓረ ደኻኺምና ተደኻኺምና ኣነ ወቕዐዮ እኒኹ እታ ኢዱ እዚኣ ተበጢሰነ ድሓረ በቃ። ይሓስብ ኣሎ እንታይ እንታይ ሕጂ ክውስኸላ ገለ ኢሉ። ኣነ ለደኺመ እዚ ደም ዝፈስስ ሃም ጉድ ይፈስስ ስለዚ ክልተ ሰፈ እዩ እዚ ክልተ ሰፈ እዩ እቲ ኢደ ኩለ ክልተ ሰፈ እዩ እዚ ክልተ ሰፈ እዩ። ካብኡ ደኺምና ኣነ ደኺመ ሃምዚ ኢለ ከፍ ኢልና ሃማኺ እሱ ለሃማይ ኣነ እንዳ ከፍ ኢልና ከፍ ኢልና። ምስቲ ነብሪ? እዋ፣ ምስ እምቧይ። ተባኢሶም ወዲኦም። God have mercy upon us. ኤኒወይ፣ እዛ ጓል ገሪማ። ተባኢሶም ገለስ ብሓንሳብ ኮፍ ኢሎም በቃ ደኺሞም ገለ። ከምዚ ኢሎም እንዳተረኣዩ ገለ። ዋይ። ኤፐ።